ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ትህልዋ ተስፋ ገብር። ሎማዓንቲ ካብ ካልእ ቪድዮ መጺአክን ኣለኹ። እንጀት ገብሮ ተስፋ ገብር። ሓደሽቲ ተኾንክን ሳብስክራይብ ምግባር ኣይትረስዓ። ኩሉ ግዜ ሳፖርት ትገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከዓ ከመይ ጌርና ውሽጥናን ደገናን ጽቡቕ ንኸውን ቪድዮ ሒዘልክን መጺአ ኣለኹ። እዚ ቪድዮ ብጣዕሚ ስለ ትፈትዎ፣ ብጣዕሚ ከዓ ስለ ዝጠቕመና ንዓና ንኩላህና ደቂ ኣንስትዮ ወላ ንደቂ ተባዕትዮ ማለት እዩ። እዚ ናተይ መደብ ግን መብዛሕትኡ ንደቂ ኣንስትዮ ስለ ዝኾነ፣ ኢንጀነራል ግን ንኩላትና ዝጠቅም ቪድዮ እዩ ሒዘልክን መጺአ ኣለኹ። መጀመርያ ብምንታይ ክንጅምር ኢና? ኣፕል ሳይደር ቪነገር። እዚ ኣፕል ሳይደር ቪነገር ብጣዕሚ ብጣዕሚ ካብ መጠን ንላዕሊ ጥቕሚ ኣለዎ። ሕጂ ክልተ ሰሙን ክሰቲ ስለ ዝቐነኹ ብጣዕሚ ስለ ዝጠቐመኒ እየ ዝነግረክን ዘለኹ። ዩዝሊ እዚ ካብ ድጅምሮ ልዕሊ 10 ዓመት ገይረ ማለት እዩ። ኩሉ ግዜ ዘይኮነስ ኣብ መንጎ ክስታይ ይገብር፣ ምሽ ደሓር ከዓ ረሲዐዮ ከዓ መልሰ ከዓ ክስታይ ይጅምሮ ማለት እዩ። ከምኡ እየ ነይረ። ወላ ኣብ ስራሕ ንሰቲ ኢና ምስ መሓዝተይ ገለ ማለት እዩ። ሓደ ሓደ ግዜ ምሸት ክኸውን ከሎ ማይ እቲና ገለ ንሰቲ ነርና ማለት እዩ። ሕጂ ግን ክልተ ሰሙን ሙሉእ በቃ እዚ ማይ ውዒ ገይረ ኣፕል ሳይደር ቪነገር እዚ፣ ብፍላይ እዚ ዊዝ ማደር ዝብል ድሕር ገዚእናዮ፣ ከምዚ ዓይነት ብራንድ ኣብ ኩሉ ኣብ ታርጌት ወላ ወልማርት ኣብ ዝኾነ ክንረኽቦ ንኽእል ኢና፣ ወላ ኣብ ኣማዞን ኣሎ። እዚ ዊዝ ማደር ዝብል ካብ መጠን ንላዕሊ ጥቕሚ ኣለዎ። እዚ ብታሕቲ ዘሎ ሕርኽርኽ ዝበለ እሱ ከምዚ ጌርና ሸክ ጌርና ክንጥቀመሉ ጽቡቕ ማለት እዩ። እዚ ወላ ሓንቲ ክስታይ የብሉን። እዚ እንድሕር ርኢኽንኦ ክስታይ ካልእ ክስታይ ከይመስለክን፣ ግን ሸክ ምስ ገበርካዮ ክንሰትዮ ኣለና። እሱ ከዓ ወላ ሓንቲ ጥቕሚ ኣለዎ እሱ ከዓ ማለት እዩ። ኤኒወይ ክልተ ሰሙን ብዘይ ምቁራጽ ንግሆ ንግሆ ማለት እዩ። ንግሆ ንግሆ ተስየ ቆልዑት ትምህርቲ ከፋኑ ከለኹ ማይ ውዒ ገይረ ኣብ ብኬሪ ግላስ ገይረ ኣፕል ሳይደር ቪነገር ክልተ በዛ መኽደን እገብር ማለት እዩ። ክልተ መኽደን ገይረ ድሓር ለሚን ከዓኒ ንእሽተይ ለሚን ዝቑ ኣብለላ ማለት እዩ። ድሓር እዚ ካያን ፔፐር ከዓ፣ ካያን ፔፐር ብፍላይ ኦርጋኒክ እንድሕር ኮይኑ እዚ ብጣዕሚ ጥዑም። ካያን ፔፐር እንድሕር ጉግል ጌርክንኦ፣ ጓለይ በዚ ኮይና ትርእየንላ ትስሕቀንላ ብጥቓይ ጠጠው ኢላ ኣላ። ሕጂ እዚ ካያን ፔፐር እንድሕር ጉግል ጌርክንኦ ካብ መጠን ንላዕሊ ብዙሕ ጥቕሚ እዩ ዘለዎ ንዌይት ሉዝ፣ ነዚ ከብድና ገለመለ ዘሎ ሳጀስት እዚ ገለመለ ካብ መጠን ንላዕሊ ጥቕሚ ዘለዎ ጉግል ግበርኦ ማለት እዩ። እዚ ካያን ፔፐር እንተኾነ ናይ ጥዕና ጸገም እንድሕር ኣለና ንዶክተርና ክንሓትት ንኽእል ኢና። ግን እዚ ኩሉ ናቹራል ስለ ዝኾነ ወላ ሓንቲ ክስታይ የብሉን ኢለ እየ ዝሓስብ። ወላ ዌይት ሉዝ ክንገብር ተኾይና እዚ ጽቡቕ እዩ። ሕጂ ቀደም ክጥቀመሉ ከለኹ በቃ ሓደ ሓደ ግዜ ሕጂ ንግሆ እንድሕር ሰትየዮ ጸኒሐ ድሕሪ 3 ሰዓት ገለ በልዕ። ሕጂ ግን እቲ ዳየተይ ክስታይ ገይረ ስለ ዘለኹ እንድሕር ትዝክርኦ ኮንክን ቪድዮ ከይሰራሕኩ ነዊሕ ምስ ገበርኩ ግዜ ሳመር ከይገበርኩ ከለኹ ግዜ ሳመር ብጣዕሚ በቃ ነብሰይ ክስታይ ኮይነ ከም ጉድጉድ ኢለ ነይረ። ገጸይ ኩሉ ግዜ ከምዚ ወላ ቀጢነ ገጸይ ከምዚ ኣይቀጥን እየ ማለት እዩ። ወላ ነብሰይ ቀጢነ ግን ኣጸቢቐ ጎዲለ ኣለኹ ሕጂ ማለት እዩ። እቲ ዳየተይ ኣስተኻኺለዮ። እዚ ኣፕል ሳይደር ቪነገር ከምቲ ዝበልኩኽን ንግሆ ንግሆ ማይ ውዒ ገይረ ለሚን ገይረ እዚ ካያን ፔፐር እዚታቱ ኣየልገስክዎን። እዚ ደሓር ክልተ ገለ ከምዚኣ ገይረ ፈይ ፈይ ኣቢለ እሰትዮ ማለት እዩ። ውዒ ማይ ገይረ ሰትዮ፣ ንግሆ ንግሆ ሰትዮ። ደሓር ኣብቲ መወዳእታ ከዓ ኣብቲ ዝግ ምስ በለ ከምዚ ገይረ መወዳእታ ከዓ ብጭብጭ ኣቢለ ሰትዮ ማለት እዩ። ካብ መጠን ንላዕሊ እዚ ብዘይ ምግናን ብዘይ ምቁራጽ ክልተ ሰሙን ድሕር ሰቲናዮ ካብ መጠን ንላዕሊ ጥቕሚ ኣለዎ። ኣብ ከብድኻ በቃ ዲታክስ እዩ ዝገብረልካ። ሕጂ በቃ ክነግረክን ዘይክእል ንኩሉ ሰብ እዩ ክነግር ቀንዩ ኣብ ስራሕ ገለ ማለት እዩ። ወላ ንበዓል ቤተይ ሽዑ ደዊለ ገለ ኣብ ስራሕ ኩሉ ደዊሉ ገለ ደዊለ ገለ ነጊረዮ ካብ መጠን ንላዕሊ ስለ ዝጠቅም ክሰቲ ኣለካ ገለ ኢለ ማለት እዩ። ሕጂ በቃ ብጣዕሚ ጽቡቕ መሓዝተይ ከምኡ ኢለን ዝፈልጦ እየን፣ ግን ብዘይ ምቁራጽ ክልተ ሰሙን ሰትየ ከምዚ ጥቕሚ ስለ ዝገበረለይ ኢለ ማለት እዩ። ሙሉእ ከብድኻን ገለ መሊኻን ኣብ ከብድኻ ናይ ክንደይ ዓመት ዘሎ ናይ ክንደይ ዓመት ዘሎ ርሳሕቲ ብዘይ ምግናን ዝወጽእ፣ እዚ ብዘይ ምግናን እየ ዝነግረክን ዘለኹ ማለት ይጠቕመኒ ማለት እዩ። ድሓር ግን ኣብ መንጎ ክስታይ ገይረዮ ማለት እዩ፣ ዕረፍቲ ወሲደ። ኩሉ ግዜ እንድሕር ክስታይ ገይረዮ፣ ኩሉ ግዜ እንድሕር ክስታይ ሰትየዮ ወይ ክስታይ ከይከውን ኢለ ሕጂ ኣብ መንጎ ብሬክ ወሲደ ኣለኹ ማለት እዩ። ድሓር ጽንሕ ኢለ ከዓ ከብሎ እየ። ከምኡ ክብለክን ከለኹ ግን ሄልዚ ዝኾነ ነገር ከዓኒ እበልዕ ኣለኹ ማለት መብዛሕትኡ ግዜ ሕጂ ካርብ ኣይበልዕን እየ ዘለኹ ማለት እዩ። ፓስታ ብጣዕሚ ስለ ዝፈቱ ፓስታ ኩሉ ግዜ እየ ዝበልዕ ነይረ። ሕጂ ግን በቃ ዳርጋ ካርብ ከይበላዕኩ ሰሙን ገለ ገብር። መጀመርያ ከመይ ገይረ ክስታይ ገብር እየ ገለ ኢለ ነይረ። ድሓር ግን ትለምዶ ኢኻ ማለት እዩ። ምክንያቱ እዚ ገጸይ ክስታይ ድኾን፣ እዚ ገጸይ ከምዚ ኢሉ፣ እዚ ክሳደይ ገለ ሕብጥብጥ በዚታትካ ገለ ምሻሎ፣ እዚ ኩሉ ነገር ሰርች ገይረ ክስታይ ምስ ገበርኩ በቃ እቲ ዝበልዖ ነገር በቃ ቀይሕ ስር ክስታይ ገይረ ኣብሲለ፣ እንቋቑሖ ኣብሲለ፣ እንቋቑሖ እቲ ናይ ኣማዞን ዘርኣኹኽን ናይ እንቋቑሖ መብሰሊ ካብ መጠን ንላዕሊ ትጠቕመካ መዓት እያ ንሳ። ኢዚ ስለ ዝኾነት በቃ ኣብስለ ብል እንቋቑሖ ክልተ ገለ ገይረ በቃ ዓሳ ንእሽተይ ዓሳ ገለ መለ ገይረ ማለት እዩ። ንእሽተይ ችክን ገይረ ገለ ድሓር እንዳለመድኩ ምስ ከድኩ በቃ ኣይጠምን እየ ማለት እዩ። መሓዝተይ ኣብ ስራሕ ዘለዋ እንዳትጎጂ ብልዒ ንዒ ገለ እየን ትብላኒ። ግን ዝኾነ ሕጂ እንድሕር ሎማዓንቲ ንኣብነት ሕጂ እንድሕር ኣብ ገዛ ኣለኹ ምስ ቆልዑት ወይ ምስ በዓል ቤተይ ኣብ ዝኾነ ቦታ እንድሕር ከይድና በሊዐ ከዓ ፅቡቅ ገይረ በልዕ ምሽ፣ ድሓር ንፅባሒቱ ከዓ በቃ ቀሊል ቀሊል ዝኾነ ነገር ማለት እዩ። ከም ዝብለክን ዘለኹ ከቢድ ከቢድ ነገር ዘይኮነ። It's okay, you can go. ሕጂ ከምኡ ገይረ ማለት እዩ። ሶሪ፣ ኣብ መንጎ ምስ ጓለይ ስለ ዝዛረብ ዘለኹ ኣብ ጠጠው ኢላ ስለ ደላ ተሰኪፈ፣ እሳ ከዓ ተሰኪፋ ማለት እዩ። ደሓን፣ ኤኒወይ ወዲአ ኣለኹ ምስኣ። ሕጂ ከምኡ ገይረ ማለት እዩ። ብዘይ ምቁራፅ ክነግረክን ኣይክእልን ካብ መጠን ንላዕሊ ኣፀቢቐ ጎዲለ ዘለኹ። ብዚ ሕጂ ካብ መጠን ንላዕሊ ጎዲለ ዘለኹ። ንፍሕፍሕ ገለ ኢለ ነይረ ኣብቲ ግዜ ሳመር ገለ ቫኬሽንን ገለን ከዓ እቲ ኩሉ መርዓታት ገለ ከዓ ክስታይ ስለ ዝኾነ ኸውን። ሕጂ ግን ብስነ ስርዓት ተተሓሒዘ ኣለኹ ማለት እዩ። እቲ ዝደልዮ ክበልዕ እኽእል እየ፣ ግን ክበልዕ ከለኹ ከዓኒ ክስታይ እንዳገበርኩ ማለት እዩ። ኣብ መንጎ ከም ዝብለክን ዘለኹ እዚ ዲታክስ ምግባር 2 ሰሙን ገለ ከምኡ እንዳገበርኩ ገለ ክስታይ ገብር እየ ማለት እዩ። ጥቕሚ ብጣዕሚ እዩ ዘለዎ እሱ። ካብ መጠን ንላዕሊ የተባብዓክን። ኣብቲ እዚ ካያን ፔፐርን ክስታይን ኣብ ዲስክሪፕሽን ባክስ ክገብረልክን እኽእል እየ። ካብ ኣማዞን ወይ ካብ ናይ ዝኾነ ሊንክ ክገድፈልክን እኽእል እየ። ካልእ ከዓ እንታይ ገብር ከዓኒ ምሸት ክኸውን ከሎ ከዓ ዝኾነ ዓይነት ከምዚ ሞሪንጋ ቲ፣ ጅንጀር ቲ ገለ ከዓኒ ድሕር ፍረሽ ኮይኑ ጅንጀር ፅቡቅ። እንድሕር ኩሉ ግዜ ጅንጀር ፍረሽ ጅንጀር ኣለና፣ ግን ሓደ ሓደ ግዜ ህኪ ክብለካ ከሎ ከምዚ ኖርማል ዋላ ኣብ ስራሕ ገለ ክትከውን ከለካ ከዓኒ እዚ ዓይነት ቲ መዓት ከምዛት ኩሉ ግዜ እየ ዝገዝእ ማለት እዩ። እዚ ጅንጀር ቲ፣ እንደገና ሞሪንጋ፣ ኩሉ ዓይነት እዚ ናይ ሄልዝ ዘለዎ ክስታያት ብጣዕሚ እየ ዝፈቱ። ከምኡ ገብር ማለት እዩ። ከምኡ ጌርና ውሽጥና ክስታይ ንገብሮ። ጥዕና ጥዕና ዘለዎ ምግቢ እንድሕር በሊዕና ከዓኒ ውሽጥና ፅቡቅ ምስ ኮነ ደገና ከዓ ፅቡቅ ክኾን ማለት እዩ። ካልእ ከምቲ ኩሉ ግዜ ዝብለክን ማይ፣ ኣነ ካብ መጠን ንላዕሊ እየ ማይ ዝሰቲ። ኩሉ ሰብ እዩ ዝገርሞ። በቃ ፈትየ ደይኮንኩስ በቃ ማይ ሱቕ ኢለ እየ ዝፀምእ። ማይ ብጣዕሚ እየ ዝሰቲ፣ ግን ፅቡቅ እዩ ማይ ከዓኒ። ሕጂ ከዓ በቃ ደስ ደስ ዝብለካ መልሓስታት ገለ ከዓ ስለ ዘሎ ናይ ማይ ገለ ከዓ ወላ ሒዝካዮ ክትከይድ ገለ ከዓ ደስ ዝብለካ ማለት እዩ። እሱታት ትገብር። ካልእ ከዓ እንታይ ገብር? ኣብ መዓልቲ 10,000 ስቴፕስ ማለት እዩ። ወላ ጅም እንድሕር ደይኮትኩ ሓደ ሓደ ግዜ ቆልዑት ኣብፂሐ ገለ ዝኾነ ነገር እንድሕር ኣለኒ፣ ወላ ጅም እንድሕር ደይኮትኩ፣ ወላ ኣብ ስራሕ ኮይና ምስ መሓዝተይ ዋክ ንገብር ማለት እዩ። ዋክ ጌርና ስቴፕስ ብሰዓተይ 10,000 ናይ ግድን መዓልታዊ ክገብር ኣለኒ ማለት እዩ። ናተይ ጎል ከምኡ ድሕር ጌርና ከዓኒ ወላ እንድሕር ግዜ ዘይብልና ንጅም ክንከይድ ከምኡ ድሕር ጌርና ከዓ መጠን ላዕሊ በቃ ፅቡቅ ማለት እዩ። ፍኩስ ዝብለካ ከም ሓደ ሓደ ነገር ሲ ነብስናስ ክነንቀሳቅሶ ኣለና ማለት እዩ። ካልእ ከምቲ ኩሉ ግዜ ዝብለክን ስኪን ኬር ብዘይ ምቁራፅ ስኪን ኬር ክንገብር ኣለና። ንግሆን ምሸትን ንግሆን ምሸትን ምስ ለመድካዮ በቃ ብጣዕሚ ኢኻ ትለምዶ። ሓደ ሓደ ግዜ ኣነ 2 ሰዓት ዋላ ክድቅስ ምዃነይ እንዳፈለጥኩ ገፀይ ክስታይ ገይረ ተሃኪኒ ክስታይ ኣይገብርን እየ ማለት እዩ። ተሃኪኒ ሲ ሱቕ ኢለ ኣይድቅስን እየ። ስኪን ኬር ናይ ግድን ገብር ኣለኒ። ዋላ ኣይብላዕ ዋላ ገለ መለ ኣብ ኤኒ ታይም በቃ ናይ ግድን ስኪን ኬር ይገብር ኣለኒ። ብፍላይ ክንድቅስ ከለና ከዓኒ እንድሕር ጌርና ሓዲርና ገፅና ብጣዕሚ እዩ ፅቡቅ ድኸውን። ንግሆ ከዓኒ ሳንስክሪን ከይገበርና ክንወፅእ የብልና። ሳንስክሪን በቃ ሳንስክሪንን ቫይታሚን ዲን ንኩላና ዋላ ንደቂ ተባዕትዮ ዋላ ንደቂ ኣንስትዮ ማለት እዩ። ደቂ ተባዕትዮ መብዛሕትኡ ኣብ ሳንስክሪን ገለ መለ ገለ ኣይግደሱን እዮም። ድሕር ገይሮም ግን ፅቡቅ ማለት እዩ። ንሕና ግን ኩሉ ግዜ ሳንስክሪን ንዓና ዋላ ንደቅና ብዘይ ምቁራፅ እንድሕር ለሚድናዮ ዝበለፀ እዩ ማለት እዩ። ቫይታሚን ዲ ከዓኒ ክንደይ ክንደይ ከም ዘድልየካ ንዶክተርክን ሓቲትክን በቃ ናይ ግድን ብፍላይ ኣብዚ ዓዲ ዊንተር ዘለና ገለ ቫይታሚን ዲ ከዓ ናይ ብሓቂ ናይ ብሓቂ ስንጠቀም ቫይታሚን ዲ ክንወስድ ኣለና። ካልእ ካልእ ዘድልየና ቫይታሚን ከዓኒ ንዶክተርና ሓቲትና እንታይ ከም ዝጎደለና ክስታይ ክንገብር ኣለና ማለት እዩ። ቫይታሚን ምውሳድ ካብ መጠን ንላዕሊ ፅቡቅ እዩ። ካልእ ጨጉርና ሲምፕል ነገር ሲምፕል ከምዚ ኣነ ሕጂ ሲምፕል መብዛሕትኡ ግዜ ከምዛ ደስ ትብለኒ ኢዚ ገለ ማለት እዩ። መብዛሕትኡ ግዜ እንዳ መሻጢት ኣይከይኒ ከምቲ ዝብለክን ኣብ ገዛ ባዕለይ ዝገብሮ ዋላ ንደቀይ እንዳ መሻጢት ገለ ኣይወስደኒ። እቲ ግዜ ኣብኡ ተሕልፎ ሓደ ሓደ ግዜ ደስ ምበለኒ ነይሩ ኣብኡ ወሲደየን ገለ ክስታይ ገብር ግን እቲ ሙሉእ መዓልቲ ግዜ ትሕልፎ ገለ ክስታይ ትኸውን። ኣብዚ ገዛይ ግን እናተን ሙድ ፈትዎ እንዳረኣኹ ገለ መለ ብጣዕሚ ጨጉሪ ምቁናን ናይ ደቂ ብጣዕሚ ኢንጆይ ዝገብሮ ጨጉረን ክሰርሐን ከለኹ ዋላ ክስታይ ክገብረለን ከለኹ ማለት እዩ። ንዓይ ከዓ ከምኡ ኣብ ገዛ እየ ዝገብር። ኩሉ መብዛሕትኡ ግዜ ጨጉረይ ኣብ ገዛ እየ ዝገብር። እቲ ኣብ ዓዲ ዘዊርካ ምስ ከድካ ናብቲ እንዳ መሻጢት ኣብኡ ከዓ መንጎ ከዓኒ ግዜ በቃ ግዜ ሰብ ካልእ መፃ መንጎ ክስታይ እንዳገበራ ገለ ምሻ ኣሎ። ብጣዕሚ እቲ ግዜኻስ 4 ሰዓት ገለ ብዕረፍትኻ ኣብኡ ክተብሎስ ደስ ደይብለካ ማለት እዩ። ኤኒወይ ኣብ ገዛና እንድሕር ከምኡ ተላሚድና ከዓ ፅቡቅ። ካልእ ፅፍርና ኩሉ ግዜ ዋላ እንዳ ፅፍሪ ዓይኒ ንኺድ ኣብ ገዛና ሲምፕል ሲምፕል ፅፍርታት ከም ንፈትዎ ዓይነት ናይ ፅፍሪ ቀለም ጌርና ከዓ ኩሉ ግዜ ጽፍሪ ክህልወካ ከዓኒ ጽቡቕ ማለት እዩ። እንድሕር ሜክኣፕ ትፈትዎ ኮንክን ሜክኣፕ ብጣዕሚ ጽቡቕ፣ ቀሊል ነገር። እንድሕር ኣነ ሜክኣፕ ብጣዕሚ እየ ዝፈቱ፣ ብጣዕሚ እየ ዝገብር። ቅድሚ ሜክኣፕ ግን እቲ ናተይ ስኪን ብጣዕሚ እየ ቴክ ኬር ዝገብሮ ማለት እዩ። ብዙሕ ነገር እየ፣ እዚ ቶነር ገብረሉ፣ ሞይስቸራይዘር ገብረሉ፣ ሳንስክሪን ገብር። ክድቅስ ከለኹ ከዓ ከምኡ ናይ ሌሊት ዘድልየኒ ከዓኒ ገፀይ ከዓ ብጣዕሚ ክስታይ ገይረሉ ሓድር ማለት እዩ። ከምኡ ጌርና ነብስና ቴክ ኬር ንገብር፣ ብጣዕሚ ጽቡቕ ስምዓካ ማለት እዩ። ከምኡ ጌርና ቴክ ኬር ንገብር። ካልእ ከምዚ ክንወፅእ ከለና ገለ ዋላ ኤኒ ታይም፣ ሕጂ ኣነ ኩሉ ግዜ ከምዚ ኣብ ዝኾነ ቦታ ክኸይድ ገለ ከምዚ ዝኾነ ነገር ሲምፕል ሲምፕል ከምዚ ዘይኮነስ ሲምፕል ንኣሽቱ ናይ እዝንታት ብዙሕ ኣለ። ብፍላይ ኣብ TJ Maxx ዋላ ናይ ቆልዑት ካብ ኢድ ገዝእ ጽቡቕ ጽቡቕ ናይ እዝኒ ኣሎ ደይባላሾ ማለት እዩ። ንኣሽቱ ናይ እዝኒ ኣነ ሰለስተ ስቋር በዚ ኣለዋኒ፣ በዚኣ ሓንቲ ኣላትኒ። ሲምፕል ናይ እዝንታት ገለ ኩሉ ግዜ ገብር ማለት እዩ። ኩሉ ግዜ ሊፕ ግላስ ክንገብር ኣለና። ሓንቲ መሓዛይ ኣላ ምሳና ትሰርሕ ጓል ኣስመራ እያ። ኣብዛ ኣቲ ከምዚ ዘይትገብሪ ገለ እየ ትብላ። ኣንቲ እንታይ ክንገብር ኢልክና ኢኺ እንዳረሳዕና ኢና ገለ ትብለኒ። ክትከይድ ኮላ ክሪኣ ከለኹ ንዓ ከምዚ ግበሪ ማለት ቻፕስቲክ ግበሪ፣ ማይ ሰቲ ኣለኹ ዶ ገለ እየ ትብላ ማለት እዩ። ኤኒወይ ከምኡ ጌርና ውሽጥናን ደገናን ቴክ ኬር ንገብር። ናይ ስኪን ኬር ቪድዮታት ብዙሕ ኣለኒ፣ ክትገብሮ ትኽእላ ኢኽን፣ ክትሪኦ ትኽእላ ኢኽን ማለት እዩ። ቅድሚ ክልተ ቪድዮ ድያ ገለ፣ ቅድሚ ሓደ ቪድዮ ድያ ክልተ ቪድዮ ዝገበርኩ ናይ ስኪን ኬር፣ እንድሕር ከምኡ ጌርና ኣብ ሰሙን ሓንሳብ ከምዚ ድሕር ጌርና ገጽና ሰሙን ሙሉእ ጽቡቕ ክኸውን ዝበልኩኽን እንዳሓደረ ምስ ከደ እንዳጸበቐ እንዳጸበቐ እዩ ገጽካ ድኸይድ። ኣትሊስት ሓንሳብ ኣብ ሰሙን ቢዚ ክንከውን ኮን ኣትሊስት ሓንሳብ ማስክ ጌርና ከምዚ እንታይ ጌርና ክለይ ማስክ ጌርና ከምቲ ጭቃ፣ ድሓር እቲ ሓደ እቲ ሺት ማስክ ጌርና ገለ ገለ መታት ምስ ገበርና ገጽና ሰሙን ሙሉእ ብጣዕሚ ጽቡቕ ድኸውን። እቲ ደረኣኹም እቲ ድገበርኩልኩም ቪድዮ እሱ ኸዓ ተመሊስክን ክትሪእዎ ትኽእላ ኢኽን። ከምኡ እንዳገበርና በቃ ሄልዚ ሄልዚ ዝኾነ ነገር እንዳበላዕና ውሽጥናን ደገናን ጽቡቕ ንኸውን ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክና ክትኮና ተስፋ ገብር። ስጋብ ሕጂ እንድሕር ርኢኽንኦ ኮንክን ሳብስክራይብ ከይገበርክን ኣይትውፅኣ፣ ላይክ ከዓ ግበርኦ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።